የባህር በር ጥያቄን ማንሳት ማንሸራሸር ነውርነቱ አክትሟል። ከምኡውን ምስዚ ህዝቢ እንዳበዝሐ ዝኸይድ ዘሎ ብዘይ ቀይሕ ባሕሪ ክኸውን ከም ዘይክእል። በኃይል ያጣነውን ነገር በጸባይ ጠይቀናል። እምቢ ከተባለ በምንቀበለው ነገር እንቀበላለን። ኢትዮጵያ ለቀይ ባህር ስትል ኤርትራን የመውረር ፍላጎት የላትም። ከመይ ጌርካ ኢኻ መተንፈሲ ክትፈጥረሉ ዘለካ? በቃ ከምዚ ንስኻ ኮንትራ ኢኻ። በቃ ኩሉ ግዜ ቅኑዕ ነገር ኣይረኣየካን እዩ። ባዶ በርሜል ብዙሕ ድምፂ እዩ ዘውፅእ እንትውቃዕ እንተሎ ዝበሃል ንማዕበል ኢኹም ትዕቅንሉ ማለት እዩ። ምስ ኣብይ ዘራኽብ ነገር የብልናን፣ ምንም ዓይነት ስምምዕ የብልናን ኢሎም ኣብ ቅድሚ ኣብይ እንዶ ይንገሩና፣ ንዓለም እንዶ ይንገርዎም። እዚ ጉዳይ እዚ ኣፍተር ኦል ንዖም እንዲ ዝምልከቶም እንታይ ዘዛርበለካ ኣብዚ ጉዳይ እዚ እዩ። ሃየ ወረ ቀጽል እስቲ ጌች፣ ጌች ብቃቱ። ስለዚ ናብ ሽግር ንኸይትወድቕ ድማ ናይ ግድን ውልቀ ሰብ ክትድግፍ የብልካን። ጌታቸው ወደ መቀሌ ሊያደርገው የነበረውን ጉዞ መሰረዙን። ሃይለ ገብረስላሴ ብዝፀሓፎ ኦፊሻል ፔጁ ወዲ ወረደ ካብ ፅባሕ ዓርቢ ጀሚሩ ብደብዳቤ ብዕሊ መራሒ ግምት ከም ዝኸውን ሓበሬታ ኣሎ። ጌታቸው የህወሓት ባሪያ እንጂ ባለቤት አይደለም። ጌታቸው ረዳ እቲ ግዜ ከሲርዎ ምሳና ከይስማዕማዕ ኢሉ ፍቓድ ደሞዝ 70,000 ዶላር ማለት እዩ ንዶክተር ሃይለ። ለሃይለ ደደቢት ዝተመረቆ ማይ ምፍሓር ዝሰርሖ ኣሎ ነገር ምፍሓር ማለት እዩ። ትኽክል ኢኺ ጓል ራያ በል እዮም ነዞም ከምዚ ዝበሉ። ኣነ ድማ ድዛረብ መንግስቲ እዩ ዘድልየኒ። ንህዝቡ ኣለኹ ዝብል መንግስቲ እዩ ዘድልየኒ። ኣብ ኣዲስ ኣበባ ዝግፈፉ ዘለዉ ኤርትራውያን እዩ ዝብል ዘሎ እዚ ጉዳይ እዚ ከዓ እስኪ። በኣና ድዩ ነዚ ዘለናዮ? ደሓን ግን፣ ደሓን ግን። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ሎማዓንቲ ድማ ብጣዕሚ ኣዝዮም ደስ ዝብሉ ንሓበሬታ ዝኾኑን ከምኡ እውን ብጣዕሚ ወሰንቲ ዝኾኑ ጉዳያት ማለት እዩ ሒዝና መፂና ኣለና ኢና። ክሳብ መወዳእታ ክትከታተሉኒ እየ ብኽብሪ ዝዕድም ማለት እዩ። እሺ። ምሳይ ከም ትፀንሑ ምንም ጥርጥር የብለይን። Welcome to Shiden Reacts One. ዓሰብ ሸይጥዋ ግዛዕ ዝበልካዮ ነገር እዩ ለሎ። ኣነ እኮ ተዛሪበ ኣይትሰምዕ እንዲኻ ወይ ጸሚምካ ዲኻ ዘለኻ? እዛረብ ኣለኹ እኮ ኣነ። ብዛዕባ ዓሰብ ዝገበርናዮ ስምምዕ የለን፣ ምስ ኣብይ ዝገበርናዮ ስምምዕ የለን ኢሎም መግለጺ የውፅኡ እንዶ። ሽዑ ንረዳዳእ፣ ሽዑ እቲ ዶሴ ነውፅኦ። ወፂኦም፣ ብርጌድ ንሓመዱ ወፂኦም፣ ምስ ኣብይ ምንም ዓይነት ስምምዕ ኣይገበርናን፣ ኣይፈረምናን። ብዛዕባ ሉዓላዊ ናይ ኤርትራ ጉዳይ ኣይገበርናን፣ ዓሰብ ኣይገበርናን፣ እዚ ኣይገበርናን ኢሎም መግለጺ የውፅኡ እንዶ። እሱ እኮ እዩ እቲ መልክዑ። ነንሕድሕዲኡ ሚድያ እናኸድካ ከምዚ በለ፣ ከምዚ በለ ኢልካ ኣይተእዊ። ርእስኻ ሒዝካ ኣይተእዊ። ፋክትስ ተዛረብ፣ ፋክትስ፣ ኣብ ፋክትስ ኢና ንዛረብ ዘለና። እዚ ቤት ፍርዲ ኣይኮነን። ቤት ፍርዲ እዩ ኤቪደንስ ዝጥየቕ። ኣይገበርናን፣ ኣይተሰማምዕናን ምስ ኣብይ። ምስ ኣብይ ዘራኽብ ነገር የብልናን፣ ምንም ዓይነት ስምምዕ የብልናን ኢሎም ኣብ ቅድሚ ኣብይ እንዶ ይንገሩና፣ ንዓለም እንዶ ይንገርዎ። እንታይ ኢሎም እዮም ንዓኻ ዝነግሩኻ? ኣነ፣ ብርጌድ ንሓመዱ ዝተሰማምዕዎ ስምምዕ፣ ዋላ ዝኾነ ይኹን ዓይነት ስምምዕ ይሃልዎም ኣይሃልዎም ብዘየገድስ፣ ዓሰብ ክትሽየጥ እያ፣ ኣይክሽየጥን እዩ፣ ዓሰብ ክትጥቀመሉ ፈቒድና ኢና፣ ኣይንፈቅድን ዝብሉ ነገራት ብምልኦም ሲ ብዛዕባ ዝርዝር ስምምዖም ንስኻ መን ስለ ዝኾንካ እዮም ዝነግሩኻ? ሚድያ እዩ ትብል ኣለኻ። ኤቪደንስ ዝሕተቶ ነገር ኣይኮነን ኢልካ። ካብኡ ከዓ ዝዛረቦ ዘለኹ ኣነ ብምልኡ ፋክት እዩ ትብል ኣለኻ። እዚኦም ክልቲኦም ተዋቃዕቲ ነገራት እዮም። ፋክት እየ ዝዛረብ ዘለኹ፣ እዚ ማለት ጭቡጥ መረዳእታ ኣለኒ ማለት እዩ። ኤቪደንስ ሕተቱኒ ክበሃል ከሎ ግን ንሳቶም ይዛረቡ እሞ ካብቲ ንሳቶም ዝተዛረብዎ ተበጊሰ ምእንታን መልሲ ንኽህብ ክምቸወኒ ማለት ኣይኮንናን እና እንተኢሎም በቃ እሞ ኣነ ተጋጊአ ነይረ ገለገለ ክትብል ወይ ካሊእ ምስኡ ዝዋቃዕ ርእይቶን መረዳእታን ክተምፅእ እወ ሓቅኻ ኢኻ እንተኢሎም እንታይ ኢኻ ትብል ሕጂ? እዚ ጉዳይ እዚ ኣፍተር ኦል ንዖም እንዲ ዝምልከቶም እንታይ ዘዛርበለካ ኣብዚ ጉዳይ እዚ እዩ። ቀዳማይ ማለት እዩ ንጋዜጠኛታት ነቶም ናትና እየ ዝዛረብ ዘለኹ። ውፉይ ከም ተወካሊ ብርጌድ ንሓመዱ ኮይኑ ፕረዚዳንት ኢሳያስ ኣፈወርቂ ከም መራሒ ሃገር ኤርትራ ሕጂ ዘላ ኮይኑ ከይዶም ክንሸጠልካ ኢና ክንልውጣ ኢና ብታሕቲ ኢና ክንበካ ብላዕሊ ኢና ክንበካ ኢሎም ተዛረቡ ኣይተዛረቡ ከም ጭብጢ ነቲ ኣብኡ ዘሎ ኣባል ብርጌድ ንሓመዱ ይጠቕሞ ይኸውን። ብስሩ ግን መረዳእታ ኣይንሕተትን ኢና። እዚ ቤት ፍርዲ ኣይኮነን ሚድያ እዩ። እሞ ሚድያ ስለ ዝኾንካ ደስ ዝበለካ ሓበሬታ ዝተባህለን ዘይተባህለን ካብ ብዘይ ዝኾነ ሬፈረንስን ሶርስን ምቕማጥከ ትኽክል ድዩ? ሎጂክ ኣይኮነን ማለት እዩ። እዚ ስሕተት እዩ። ጀይ ስቱድዮ ዝዛረቦ መልሲ ኣለኒ እዩ ዘሎ። ኤኒወይስ ናብ ጀይ ስቱድዮ ክንከይድና። ከመይ ጌርካ ኢኻ መተንፈሲ ክትፈጥረሉ ዘለካ? መተንፈሲ ከመይ ጌርካ ኢኻ ናብ ረብሓኻ ክትውዕሎ ሕጂ ከመይ ጌርካ ኢኻ መተንፈሲ ክትፈጥረሉ ዘለካ ንኢትዮጵያዊ ድብል? ሰብ ኣፈጣጥሩ ይፈላለ እዩ። ኣፈጣጥሩስ ይፈላለ እዩ። ኣቦይን ኣደይን ክምርዓው ከለዉ ሲ ብጓልኩም ሃምና እዩ። ሸውዓተ ዓሌት ተቆፂሩ እዩ። ሰብሲ ሸውዓተ ኣፈጣጥራኻ እውን ወሳኒ እዩ። ኤርትራውያን ኣሕዋተይ፣ I'm serious። ሕጂ ኣቦይን ኣደይን ክምርዓው ከለዉስ ጓልኩም ሃቡና። ዓጽምኻ ዶ ወለዶኻ ዶ ተባሂሉ እዩ ከምቲ ኩሉ ኤርትራዊ ደብሎ። ኣፈጣጥራኻ እንድሕር ተደይ ቀኒዑ፣ ኣዴኻሲ ካብ ሰብኣይ ጓላ እንድሕር እንተቢላትካ ብለኩም ኣለኹ። በቃ ከምዚ ስኻ ኮንትራ ኢኻ። በቃ ኩሉ ግዜ ቅኑዕ ነገር ኣይረኣየካን እዩ። እንታይ ዓይነት ዘረባ እዩ ይዛረብ ማዕበል ማለት እዩ? ኩንትራ ኢኻ፣ ቅኑዕ ዘረባ የርዳእካኒ ኣፈጣጥራኻ እንተዘየቢሉ። ንስኻ ሕጂ ጨዋ ትመስል፣ ወረጃ ትመስል፣ ኣፍካ ክሳብ ትኸፍት፣ ክሳብ ውሽጥኻ ዘሎ ንዕቅነካ ጽቡቕ ኢኻ ትመስል፣ መልክዕኻ ዝወፅኦ ዘየብሉ መንእሰይ ኢኻ። መወዳእታኻ ግን ክትዛረብ ከለኻ ጀሚሩ እንድሓር ዘሎ ድምፂ ዘውፅእ ስእሊ ኢኻ ትመስል ማለተይ። ኣይትሓስብን ኢኻ። እንታይ ኢኻ ትዛረብ ዘለኻ እውን ኣይርዳእንን ዘሎ። ምናልባት ትዛረቦ ዘለኻ ኣሕፊረ ወይ ከዓ ንዕኡሲ ብደንቢ ማለት እዩ ድሂ ኢለ ዳህላ ምስ ተሰምዖ ፖለቲካ ክሰርሕ ዝብል ሓሳብ ይህልወካ ማለት እዩ። እሞ እኮ ኣነ ዝተረኣየንስ ጄ ስቱዲዮ ወይ ከዓ ጆሲስ ብናይ ማዕበል ዘረባ ማለት እዩ። ኣብ ቅድሚኡ ጠጠው ተትብሉ ነርካ ሕጂ ርግፀኛ እየ። ሰብኣይ እንደኹን ኢንተርቪው እንደግበር ሓደ ተቃዋማይ ሓደ ወይ ካብ ብርጌድ ንሓመዱ ወይ ንጆሲ ወይ ንካሊእሲ ኣምፃዮም። ሰልጠነ የምፅእ እዩ። ደገፍቲ ኢብ እንተይተረፉ የምፅእ እዩ። ማንታ ማንታ ዝኾነ ሓሳብ ዘለዎም ሰባት የምፅእ እዩ። ርእይቶኦም ክቡ ይገብር እዩ። ሰብኣይ እንደኹን ንስኻ ከምኡ ዝበለ እንደኽፈት ክትርኢ። እዚ ኩሉ ክትብል እንተለኻሲ ስእሊ ኣብ ሚድያ ኣትዩ ጎተና ሰንቲሩ 21 ክፍለ ዘበን ኣብ መወዳእትኡ ከምዚ empty things have very high sound ይበሃል ነይሩ። ትኽክል እዩ ማለት እዩ። ባዶ በርሜል ብዙሕ ድምፂ እዩ ዘውፅእ እንትውቃዕ እንተሎ ዝበሃል ንማዕበል ኢኹም ትዕቅንሉ ማለት እዩ። ከምዚ ማዕበል ኢኹም ሪፈረንስ ተቐምጥዎ ኣብዚ ሽዑ። ንኣብነት ኤግዛምፕል ማዕበል ክፍላይ። ቀፅል። እዚ ውዕሎ ፓርላማ ናይ ኢትዮጵያ እዩ ነይሩ ማለት እዩ። ቀዳማይ ሚኒስተር ዶክተር ኣብይ ኣሕመድ ከዓ ኣብዚ ጉዳይ እዚ ብዛዕባ ባሕሪ ወይ ከዓ ብዛዕባ ጉዳይ ዓሰብ ኣመልኪቶም ዝተዛረብዎ ዘረባ ኣሎ። ንቐፅል ንስማዕ እዮም። የባህር በር ጥያቄን ማንሳት ማንሸራሸር ነውርነቱ አክትሟል። ከማንም ዓለም ጋር ስንነጋገር ትክክል ነው። በዓለም ላይ የእናንተን ያክል ቁጥር ኖሮት ትልቅ ሀገር ሆኖ የባህር አክሰስ የሌለው ሀገር የለም። ነገር ግን ለተከበረው ምክር ቤት፣ ለኢትዮጵያ ሕዝብ፣ ለኤርትራም ሕዝብ እና መንግስት በዚህ ምክር ቤት ፊት ቆሜ ላረጋግጥ የምወደው ኢትዮጵያ ለቀይ ባህር ስትል ኤርትራን የመውረር ፍላጎት የላትም። ያላት ፍላጎት እንነጋገር ነው። እንነጋገር፣ ሰጥቶ መቀበል ባለበት መርህ፣ ህዝቦች በሚጠቅም መርህ። ኢትዮጵያ ምስ ተዓብዮ ሓራይ እዚኣ እታ ምልከታ ማለት እዩ። ናይ ነሽነሽ ዘረባ እውን ኣብኣ እያ ትውስኽ። ዘላ ብኢኮኖሚ ከምኡውን ምስዚ ህዝቢ እንዳበዝሐ ዝኸይድ ዘሎ ብዘይ ቀይሕ ባሕሪ ክኸውን ከም ዘይክእል፣ ንኢትዮጵያ ቀይሕ ባሕሪ ብጣዕሚ ከም ዘድልያ፣ እቲ ቀይሕ ባሕሪ ግን ምስ ኤርትራ ውግእ በሃል ቀንዩ፣ ምስ ኤርትራ ዝኾነ ውግእ ከም ዘይደሊ፣ ምስ ኤርትራ ብምዝርራብን ብስምምዕን ቀይሕ ባሕሪ ምጥቃም ደኣ እምበር ከምቲ ክበሃል ዝቐንየ ብኩናት ክኸውን ከም ዘይክእል ክሕብር እንከሎ ዓሰብን የሚያህል የኢትዮጵያ ሓራይ እዚ ኸዓ ማለት እዩ። ቀዳማይ ሓደ ሓደ ግዜ እንታይ ይብለኩም ነይረ ኣነ፣ ንሕናሲ መጓዕባዕተይ ንኹን ሰገድተይ ንኹን። ሰገድቲ ሚንስ ከይድናስ በቃ ዝገበረልና ሰብ ገዲፍና ከም ሓበሻ ከም ልምዲ እውን ብስሩ ዋላ ውልቃዊ ህይወትና ግደፎ እሞ ጉዳይ ዓድታትና ማለት እዩ። ዝገበረ ገዲፍካስ ነቲ ዘይነበረ ስኢልካ መጺኻ ማለት እዩ። በጎቢልካ ምዝራብ። እዚ ሰብኣይ እዚን ሓደ ደሳለ ድዩ ገለ ዝበሃል ነይሩ፣ ሕጂ እኳ ናበይ ከም ዝጠፍአ ይፈልጥን እምበር ኣቀባብልኦም ፍሉይ እዩ ነይሩ። እዚ ኸዓ ብወገኑ ማለት እዩ ኣነ ተጠባባቂ መሰል ናይ ኤርትራውያን እየ ነይረ እየ እዩ ዝብል ብስሩ ነይሩ። ተኣሲሮም ኤርትራውያን በዓል ኣድያም ስብሃት፣ ስብሃቱ ማለት እዩ፣ ከይደ በቃ ርእዮም መጺኤ፣ ዳሕና ኩነታት ኣለዉ፣ ክነፍትሖም ኢና ገለ ኢሉ ማለት እዩ። ተወካላይ እዩ ዝመስል። ኣነ እኳ ዝመስለኒ ነበረ በቲ ሽዑ ግዜ ንእሽለይ ትውልዲ ዘለዎ ገለ ማለት ነታ ስክላ ስክላ ኣላታ ድኾን ይብል ነይረ በቲ ሽዑ ግዜ ማለት እዩ። ግልብጥ ኢሉ ኸዓ እዚ ማለት እዩ ሓያል ሰብ እዩ። ኤኒወይስ ማለት እዩ ያው ይጥቀሙሉ እዮም ገለገሊኦም ትዕድላቶም። ግርም ከመይ ዝበለ እንታይ እዩ ዝበሃል ከም ዝበለ በረኸት ሕልና እዩ ኣቕሪብዎ ዘሎ ነቲ ጉዳይ እዚ እስኪ ንርኣዮ። ቀጣይ እጣ ፋንታ የሚወስን የሚበይን ወሳኝ ቦታ እንድናጣ የተደረግነው በኃይል ነው። በኃይል ያጣነውን ነገር በጸባይ ጠይቀናል። እምቢ ከተባለ በምንቀበለው ነገር እንቀበላለን። እዚህ ስለዚ ብንቕበሎ ነገር ኢና ክንቅበሎ ማለት ብሓይሊ እንተኣቢና ኢሉ፣ ያለ ይዛረብ። የሻዕቢያ መንጋ ማለት ነው። ደግሜ ደጋግሜ እነግራቸዋለሁ። በእኛ በኢትዮጵያውያን መልካም ፍቃድ ነው የምትኖሩት። በእኛ መልካም ፍቃድ ነው የምትኖሩት። ብናትና ሰናይ ፍቃድ ኢኹም ትነብሩ እዩ ዝብል ማለት እዩ። ከም ውልቀ ሰብ ሰናይ ፍቃድ ክፈቅድን ዘይክፈቅድን እዚ ዋላ ሓንቲ ነገር የብሉን። ስደተኛታት ብዩኤን ስደተኛታት እዮም ተባሂሉ ብሕጊ ዝተፈቀደሎም ዓድታት ኣለዉ። ንቕበልኦም ንቕበል ኢና ብምባለን ዝርብሖን ዝጥቀምኦን ወይ ከዓ ዘበርክትኦ ዘለዎ ኣበርክቶ ተራእዩለን ካሊእ ጥቕማ ጥቕሚ ዝፍቀደለን ዓድታት ኣለዋ። ስለዚ እዘን ዓድታት እዚኣተን ግዴተአን ስለ ዝኾነ ክቕበላውን ስለ ዘለዎን ጎረቤት ተኮይነን ድማ ድማ ስደተኛ ማለት ናብአን ከም ስደድ ፈሊጠን ኣተሓዛ ሰብኣዊ መሰላት ዋላ ኢቭን ስደተኛታት ኮይኖም ከኽብራ ሕጊ ዓለም ኣሎ ማለት እዩ። እዚ ሕጊ ዓለም እዚ ኣይፈልጥን እዩ። እዚ ይዛረብ ዘሎ ኢሉ ኣፉ ዘምፃሉ እዩ፣ ደስ ዝበሎ ይዛረብ ዘሎ። ኤኒወይስ ማለተይ ኣብ ኣዲስ ኣበባ ዝግፈፉ ዘሎ ኤርትራውያን እዩ ዝብል ዘሎ እዚ ጉዳይ እዚ ከዓ እስኪ። በኣና ድዩ ነዚ ዘለናዮ? ድሓን ግን ድሓን ግን ኩሉ ግዜ ኣለዮ። ይንዋሕ ይሕፀር ግዜ ኣብና ግዜ ኣለና። እሺ ከይድካ ውፃእ ንስኻ ተቃወም በል ድፈር። እንታይ እዩ እዚ ፈራሕ ተቃዋማይ? እቲያ ህዝባዊ ግንባር ትበሃል ጠጠው ኢለልክ ኣለኹ። ሕጂ ግን እስኺ ኣየሐጎስክንን። ምክንያቱም ህዝቢ ክጠፍእ ከሎ፣ ገለ ክጠፍእ ከሎ፣ ገለ ክጠፍእ ከሎ ኮይንኪ። ስለዚ ኣነ ድማ ድዛረብ መንግስቲ እዩ ዘድልየኒ። ንህዝቡ ኣለኹ ዝብል መንግስቲ እዩ ዘድልየኒ። ተረዲክ ኣሎ? በቃ ወዲና። ሕጂ እዚ ነቲ ህዝብና በታቲንዎ ዘሎ፣ ከምዚ ጌርና ዘሎ እዚ ሰብ እዚ እዩ። ነቶም ህዝብና ንሓግዞም ዝብለና ዘሎ ከዓ እዚ መንእሰይ እዩ። ንፕሬዚዳንት ኢሳያስ እዩ ከምዚ የጥፊእና እዩ ዝብለና ዘሎ እዚ ከዓ። Everything is going on today in Libya because of him. Because of him. Do you get me? Because of him. You guys don't understand nothing. None of you guys. Understand nothing. You guys understand nothing ድዩ? ምንም ኣይረዳእኩም ዘሎ ማለት እዩ። ኦኬ። ብስንኪ እዚ ኢሳያስ ኣፈወርቂ ኣሕዋትኩም ኣብ ሊብያ ኮይኖም ይጠፍኡ ዘለዉ፣ ኣብ ሊብያ ኮይኖም ዝሞቱ ዘለዉ ብስንኪ መን እዩ? ኣጸቢቕና ኢና ንፈልጥ። Everyone knows who. Because of who? Why you guys are hiding? እዚ ሕጂ ከም ቀልዲ መሲሉ ሓፂር ፈተና እዩ ይብሉና ኣለዉ። ካብዞም ስዑ ሕቶታት ባንዳ ዝኾነ ፍለዩ። መቸስ እቲ ሕቶ ባዕለይ እዮም ፅሒፎሞ ዘለዉ። ስለዚ ብወረቐት ፅሒፍካ ሕቶ ዝበሃል ሕቶ መልሲ የለን። ግን ደብረፅዮን እና ፈትለወርቅ እና ረይወት ትግርኛ ማለት እዩ፣ ጆን መዲድ እና ምግበይ ሃይለ፣ ብልሹው ትውልዲ እዩ ሲጀመር ጌታቸው ረዳና ፃድቃን፣ ሐ ጌታቸው ረዳና ፃድቃን፣ መ ኣለም ገብረዋህድ እዮም ኢሎም። መልሱ ከዓ ሐ እዩ፣ ጌታቸው ረዳና ፃድቃን። ካልኣይ ናይ ትግራይ መንግስቲ መን ይበሃል? ሀ ጌታቸው፣ ለ ፈትለወርቅ፣ ሐ ዓለም፣ መ ደብረፅዮን። መልሱ መ ደብረፅዮን። ናይ ትግራይ መንግስቲ መን ይበሃል? መ ደብረፅዮን። ሕጂ ነዚ ፅሒፉ ብስነ ስርዓት 100 ካብ 100 ቬሪ ጉድ ኤክሰለንት ገለ ገለ ኢሉ ገለ ከምዚታት ነገር ማለት ቪድዮ ኢሉ ሰሪሑ ዝኾነ ኮንተንት ዘቕርብ ዘሎ ኣነ ሰብ ትግራዋይ እንድዩ? እንታይ እዩ ግን መሲሉ ዝረኣየኒ መሲልኩም? እዚ 19 ዝኾነ ዓመተ ምህረት ኣሎ እዚ ሰብ እዚ ትሕቲ 1990 ኣሎ ማለት እዩ። ከምዚ ናይ ሕጂ ዘሎ ናይ ፖለቲካ ናይ ዓለም ርእዮታትን ሃዋህውን ህሞትን ዘይፈልጥ ማለት እዩ። ኣብ ደብረፅዮን፣ ኣብ ጌታቸው፣ ኣብ ፃድቃን፣ ኣብ ዓለም ዘሎ ነገር ብውልቀ ህይወቶም እንታይ ይበሃል ክትገብሮም ትኽእል ኢኻ። መንግስቲ ኮይኖም ግን ኩሎም ስለ ዝረኣናዮም ሓድሽ ነገር የብሎም ማለት። ደብረፅዮን መንግስቲ ኮይኑ ወይ ከዓ እንታይ ይበሃል ኮይኑ ፕሬዚዳንት ኮይኑ ናብ ኩናት መሪሕና ኣትዩ። ጌታቸው ረዳ ከዓ 1 ዓመት ዕንክሊል 2 ዓመት ዕንክሊል ኣቢልና ሳልሳይ ዝመፅእ እውን ይምሓረና እዩ ዝበሃል ምንም ለውጢ የብሎምን። እንታይ እዩ ዝብለና ዘሎ ብካሊእ ኣበሃህላ ውልቃዊ ደጋፊ እየ እሞ ክድግፍስ ፍቐዱለይ ይብለና ኣሎ። ደግፍ። ንሕና እኮ ኣብዚ ጉዳይ ንዛረቦ ሰብ የለን። ኣነ ርግፀኛ ኮይነ ዝዛረቦ በቃ ብከምዚ ዓይነት ኣተሓሳስባ ኣይኮነን ዓዲ ዝድሕን። That's it period እኮ እዩ። ውዱእ እኮ እዩ ውዱእ። ተስፋኻ ንክትቆርፅ ዝኾነ ሰብስ ጌታቸው ረዳ እዩ ክመርሓ ነይርዎ እቲ ዓዲ፣ ደብረፅዮን እዩ ክመርሓ ዘሎ እንተይኮነ ብሄረ መንግስቲ ትግራይ እንዲ ዓዲ ዝመርሕ ንሱ እዩ። እቲ መንግስትነት ማለት እቲ ወንበር እዩ ዝመርሕ። ኣብቲ ወንበር ዝቕመጥ ሰብ ኢንተሌክት ፕሪዲክት ዝገብር፣ ዝሓለፈ ዝርዳእ፣ ሕውነት ዝፈጥር፣ ርክባትን ዲፕሎማሲታትን ኣተሓዛን ኣተኣላልያን ዝኽእል ሰብ እዩ። ተዘይኮይኑ በቃ ናብ ሽግር ምውዳቕካስ ኣይተርፈካን ማለት እዩ። ስለዚ ናብ ሽግር ንኸይትወድቕ ድማ ናይ ግድን ውልቀ ሰብ ክትድግፍ የብልካን። እዚ እንታይ እዩ ዘርእየና ኣነ ማለት እዩ፣ መማረፂ ዘይብሉ ደርሆስያ እንተሓለመት ጥረ ዝበሃል ተመሊሱ ሕጂ እውን መማረፂ ከም ዘይብልና ንዓና ዝነግረና ማለት እዩ። ንባዕሉ እዩ መማረፂ ዘይብሉ እምበር ባይዘወይ ንዓይ ክነግረና ኣይክእልን። ንዝኾነ መንእሰይ በዚ ሕጂ ሰዓት ማለት እዩ፣ መን ዳ እሞ ክመርሓና ወደ እዚኦም እንተዘየልዮም ገለ ኢልካ ዝኾነ ማለት እዩ፣ ወይ ካብዞም መራሕቲ ፀዊዕካሉ ይግድሶ ኢለ ኣነ ኣይኣምንን መብዛሕትኡ ማለት እዩ። መራሒ ዝኾነ መፂኡ ከም ዝመርሕ ኣረዲእና እዩ። ናይ TDF ዓቕሚ ማለት እዩ። ዝኾነ ጀነራል ክኸውን ይኽእል እዩ፣ ዝኾነ መራሒ ኩናት ክኸውን ይኽእል እዩ፣ ካሊእ ሰብ ዘይትፅበዮ። ስብሰባ ካጠናቀቀ በኋላ ወደ መቀሌ ሊመለስ ሲል በመቀሌ የኤርትራ ስኳዶች ገብተዋል። በዛ ላይ ደግሞ ወደ አዲስ አበባ ስትመጣ ካጋጠመህ በላይ፣ መንገድ ላይ ካጋጠመህ በላይ የሚያጋጥም ነገር ከባድ ነው። ከኤርፖርት ቤትም ሳትደርስ አንድ ነገር ትሆናለህ በሚል ማስጠንቀቂያ ስለሰጡት ጌታቸው ዛሬ ረቡዕ ወደ መቀሌ ሊያደርገው የነበረውን ጉዞ መሰረዙን ሓበሻ ኦፊሻል ገለገለ ዝበሃል ዝነበረ እዩ። መወዳእታት ዝሓበሻ ኣየናይ ምዃኑ ተዓፂ እቲ ሓደ ማለት እዩ። ንምንታይ ኣብ ልዕሊ ህዝቢ ትግራይ ኣብ ዝግበር ዝነበረ ኩናት ዋና ቀባሊ ዜና እዩ ነይሩ እዚ ማለት እዩ። ደምሰስዎም፣ ቀተልዎም፣ ጨፍጭፍናዮም፣ ትግራይ ትሪፍናያ ባዶ ግዛዕ ገለ በቃ ሕጂ ዝተደምሰሰ እዩ ዝብል ነይሩ። ሕጂ ከዓ መፂኡ ኢሉ ሓላይ መሲሉ ናይ ኤርትራ ስኳድ ኣትዮም ስለ ዘለዎ ገለገለ ይብል ኣሎ። እዚ ማለት ናይዚኣተን እንታይ እዩ ዝበሃል? ዝበሃል ሽርሒ፣ ናይዞም ከምኡ ዝበሉ ንእሽለይ ቆልዑ ሽርሒ ዘይንፈልጥ እዩ ዝመስሎም። ባይዘወይ ግን ክንኣምኖ ዝግባአና ሚድያ ጥራሕ ኢና ንኣምን። ምክንያቱ ቅድሚ ሕጂ ሓቂ ዘይዛረብ ዝነበረ ሚድያ ሓቂ ክዛረብ ኢልና ንሕና እምነት ክህልወና ስለ ዘይኽእል ማለት እዩ። ንቐፅል። ጡፍ ዓለም ብፅሑለይ ኢሉ። ዓለም ብፅሑለይ። ንኤርትራ ከድሕኑ ክብሉ እቲ ጦርነት ኣብ ትግራይ ኣዊጆምለይ ኣለዉ። ህዝበይ ከወድእዎ ደልዮም። ደብረ ፅንፅያ ንህዝቢ ትግራይ ከጥፍእ ብዕላማ ተላዒሉ ኣሎ። ብፅሑለይ ዓለም ኢሉ። ኩሎም ዓለም ከዓ ከች፣ ከች፣ ከች ኣብ ወንበረ። በቃ። ሃየ ወረ፣ ቀፅል እስቲ፣ ጌች፣ ጌች ብቃቱ፣ ቀፅል ኢሎም። እዚኣቶም ተሮሪስት ግሩፕ ምስ ጆኖሳይደር ሻዕብያ ኮይኖም ህዝቢ ትግራይ ብሓይሊ ሓፊሶም ንሻዕብያን ኤርትራ ክልል ጆኖሳይደር ከድሕኑ ይቀሳቀሱ ኣለዉ። ኣብርሃም ሓያል ተንታኒ ኮይኑ። ተስሕቆ ኣለኹም ምሽ? በቃ ናይ ኣብርሃም ዳ ትንትንኡ ኩሉ ግዜ ተስሕቀና። ሰሚዕና ስሒቅና ስሒቅና። ከች፣ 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 ከች ኢሎምሉ ኢልና በቃ ሲሉ ከች፣ ከች፣ ከች ኢሎም መፂኦምሉ። ኩሎም ዓለም፣ ኩሎም ዓለማት መፂኦምሉ። ግርም ኣብዚ ሕጂ ሰዓት ዝመፁሉን ዝኸዱሉን ምኽንያት ሓንቲ እዩ። ብሄራዊ ረብሓ ዝበሃል ኣሎ፣ ጥቕሚ ዝበሃል ኣሎ፣ ናይ ዓድኻ ረብሓ ዝበሃል ኣሎ። ንሕና ከም ህዝቢ ንዕኦም ንጠቕሞም ነገር ከዓ ካልኩሌት ገይሮም ሰሪሖም ወዲኦም ኣለዉ። እቲ ጥቕሚ እዚ ዘይህብ ዝኾነ ይኹን መራሒ ኣብ ቅድሚት ከም ዘይርከብ ክትፈልጥ ኣለካ። እንተ ዝህብ መራሒ እንተኮይኑ ድማ ኣሎ እዩ። ኦብቪየስሊ በቃ ይገድፍዎን እዮም ንሳቶም፣ ግደፎ። እቲ ጉዳይ ግን ሓንቲ ሓቂ እንድያ ዘላ። እቲ ሓቂ ድማ ሰላማዊ መንገድታት መሪፅካ መስመር ምዝርጋሕ እያ። ካብ ወፃኢ ዘሎ መማረፅታት ብምልኦም ናይ መንገዲ ፀልማትን ናይ ደልሃመት መንገድታትን እዮም። ናበይ እዮም ዝወስዱ እንተተባሂሎም፣ ሜይቢ ናብ ኩናት ከእትዉ ይኽእሉ፣ ናብ ፀገም ክፈጥሩ ይኽእሉ፣ ናብ ዘይተደለየ ቀውሲ እውን መሊሶም ከእትዉ ይኽእሉ እዮም። እዚኦም ፍሉጣት እዮም ማለት እዩ። ሕጂ እንታይ ይብለና ኣሎ? ሃይሉ ከበደ ዝበሃል ናይ ሳወት መራሒ እየ ዝብል፣ እዚ ከዓ እንታይ ይብለና ኣሎ? ንዓኣቶም ክጥብር እዩ ጌታቸው ረዳ እቲ ግዜ ከሲርዎ፣ ምሳና ከይስማዕማዕ ይብለና። እስኪ። ማን ነው ጌታቸው ረጅም ጊዜውን ያጠፋው እነዚህን ሰዎች ሲያስታምም ነው። ፈልጎት ይሁን አምኖበት ይሁን አላቅም፣ ግን ዋና ነገር ያባከነው ጊዜው የሚቆጭበትም ይመስለኛል። አሁን እነዚህን ሰዎች የምር እቀይራቸዋለሁ ወይም ደግሞ እኔን ሙሉ ኃላፊነትና ስልጣን ይሰጡኛል፣ እምነት ይጥሉብኛል ብሎ በማመኑ ነው። የሚታመን አይደለም። ጌታቸው የህወሓት ባሪያ እንጂ ባለቤት አይደለም። እንታይ እዩ ዝብል ነይሩ ኣብቲ ዘረባ ምልእ ኣቢሉ ማለት እዩ። እዚ ናታቶም ተገዛኢ እዩ። ጌታቸው ናይ ህወሓት ተገዛኢ እዩ። ስለዚ ተገዛኢ ድማ ኩሉ ግዜ ተዳሊኻ ተቐመጥ ትብሎ፣ ተዳሊኻ ተስእ ትብሎ፣ ንሱ ክዕምፅ ይኽእል ምናልባት፣ ንስኻ ግን ምፍቃድን ናይ ዘይምፍቃድን ናይቲ ጎይቱ እዩ። ስለዚ ከምኡ እዩ። እዚ ወናነ ኣይኮነን ነይሩ፣ ተገዛኢ እዩ ነይሩ። እዚ እቲ ሽግሩ ከዓ ኢሉ እዩ ኣቐሚጥዎ ማለት እዩ። ስታሊን ገብረስላሴ ብዝፀሓፎ ኦፊሻል ፔጁ፣ ወዲ ወረደ ካብ ፅባሕ ዓርቢ ጀሚሩ ብደብዳቤ ብዕሊ መራሒ ግምት ከም ዝኸውን ሓበሬታ ኣሎ ይብል ኣሎ። ብዕሊ ማለት እዩ፣ ብዕሊ እዩ ዝብል ዘሎ። ብከብዳማት ጌታቸው፣ ብከብዳማትን ኣክቲቪስታቱን ልምዓት ጉጅለ፣ ልምዓት ጉጅለ ናይ ጌታቸው ተገለጠኒ ኢሉ ቅጫ ኢሉ ማለት እዩ። ጉጅለ ስብሓት፣ ጉጅለ ማይ፣ ማይ ጭጎኖ፣ ባህላዊ ጀነራላት፣ ዕጡቕ ጉጅለ ወዘተ እናበሉ ከም ዝዋዛ ዝጠቐምዎ፣ ኣሃ፣ ከም ዝዋዛ ዝጠቐምዎ ዘለዉ መሲሎም እዮም ጨላልቃ ብስምዒት ህልም ኣቢሎሞ፣ ከምዚ እናበሉ ማለት እዩ። ልምዓት ጉጅለ፣ ጉጅለ ስብሓት ገለ እናበሉ እዮም ኢሉ ኣብ ኮት የእትይዎ ዘሎ ንሱ ንባዕሉ ማለት እዩ። ግርም፣ ቅድም ቀዳድም ህዝብኻ ተኽብር፣ ምኽሪ ብጾትካ ተሰምዕ፣ ክሳብ ሕጂ ትኽክል እዩ ዘሎ። ምስ መዳርግቲ ኣካላት ብቐረባ ትሰርሕ። ምስ መዳርግቲ ኣካላት ማለት ሕጂ ንስኻ ንኣብነት መዳርግቲ ኣካል ኢልካ ትሰርሖም ዘለኻ፣ ቅድሚ ገለ ዓመት ወድኡና ኣጥፍኡና ገለ ኢልካ ትነግረና ነበሩ ትሰርሕ ድየ ኣለኻ? ንምንታይ? ስትራተጂ ኮይንካ ማለት እዩ። እሺ፣ ኣብ ዓበይቲ ዋኒን ኣብ ትግራይ ጠመተ ትገብር፣ መቐመጢኻ ሸራተን ዘይኮነስ መቐለ ትገብር። ንስኻ ደኣ መቐለ ዘይትገብር ንምንታይ ዋሽንግተን ዲሲ ጌርካዮ? ስታሊን ግደፍ። ምስጢር ብጾትካ ትሕሉ፣ እዚኣ ትኽክል ኢልካ ግን ኩሎም ኣይሕልውን፣ ሓሶት እዩ። ጸላእቲ ትግራይ ቀኒስካ ፈታዊ ተብዝሕ። ብዓብዩ ድማ ካብ ሕሉፍ ከቢድ 2 ዓመት ተመክሮ ትወስድ። እዚ ማለት ምሳና ትሰርሕ፣ ምኽሪ ብጾትካ ትሰምዕ ማለት ንሕና ዝመኸርናካ ትሰምዕ። መዳርግቲ ኣካላት ዝብሎ ዘሎ ሚድያታት ክሰርሑ እንተለዎም ክትብጅተላ እንተሊካ ኣነ ኣለኹ፣ ደደቢት ሚድያ ኣሎ፣ ብዙሕ ኣሎ፣ ካልኦት ኣለዉ፣ ንሶም ትብጅት፣ ኣብኦም ኮይንካ ክትሰርሕ ነይሩካ ናብ ዝብል ውሰድዋ በታ ዘረባ እምበር ሕጂ ብተቃራኒታ እያ ማለት እዩ። ጸላኢ ዘብዝሕ መን? ንሱ ዝብል ዘሎ እንታይ ኢሉ ዝብል ዘሎ? ፈተውትና ነብዝሕ ዶ ኣይኮነን እቲ ዘረባ? ብስምምዕ ንወዳእዮ ዶ ጸላኢ ምብዛሕ እዩ? እዚ ሕጂ ሓሶት እዩ ኩሉ ማለት እዩ። ግን ስለ ዝበሎ፣ ስታሊን ስለ ዝበሎ፣ ስታሊን ከዓ ከም ሓሳዊ፣ ከዓ ከም ተጋግየ ሰብ ስለ ዘይቁፀር፣ ሓቀኛ ጥራሕ ስለ ዝኾነ ብኡ ኢና ንቕፅል። ማለት ካብቲ ናይ ቅድሚ ሕጂ ዝነበረ ኣብ ግዜ ገድሊ ዝነበረ ድምፂ ዝኾነ ነዚ ህዝቢ ቁፅሪ ሓደ እዩ። በቲ ሽዑ ዝነበሮ እንታይ ዝበሃል ወንን ሓቦን ዋላ ሽዑ ግዜ እንተሓሰወ ዓለም ብሙሉእ ድምፂ ብሙሉእ ዓለም ስለ ትሕሱ ነበረት ኤጌንስትና። ሽዑ ተዝሕሱ ኣነ የምሕረሉ። ሕጂ ግን ንምንታይ ይሕሱ? I don't know። ልምዲ ስለ ዝኾነ ማለት እዩ። ወይ ድማ ንእሽትለይ እታ ጉጅለ ስለ ዘላቶ ንሱ እውን ንባዕሉ ጨኒቋቶ ትኾን ዓይነ ደኣ መዋፅእ ይፍጠረሉ እምበር ኣብ መጀመርያ ንሱ እውን ከምኡ እዩ ነይሩ። ባይ ዘ ወይ ንዕኡ እዩ ዝድግፍ ነይሩ። ንዕኡ ኣብ ጎኒ ኣለኹ እዩ ዝብል ነይሩ። ዳሕራይ ንሱ ናብ ዛራ ሚድያ ኔትወርክ እውን ድሓር ኣላ ሰለሞን ከምዚ ትሪእዎ ዘለኹም በቲ ዕድል ፈልየ እየ ናይ ባዕለይ እንታይ እዩ ዝበሃል ጎጆ ወፂአ እየ ምስ በለ ብዙሓት በዓል ሃይለ ሚካኤል ገለገለ ሕጃብ ዘለዎ ስታክ ገይሮም ስታሊን ድማ ወሪዱ፣ ዝተወሰነ ሰዓት ማለት እዩ ጌቾ ጌቾ ቧ ዘይንስኻ የለን እንዳበለ ፀኒሑ መወዳእትኡ ዘየተሓደርካ የማይሽኻ እዩ ከም ዓጃቢ ሽፍታ ገዲፎም ሃዲሞም። ሰብኣይ ይሕዝነካ ኣብ በረኻ ተሪፉ። ኣብ ስታሊን ኣነ ኣብ ሚድያ መፅአ፣ ህንድና ስታሊን ምትንታን ክጠፈኒ ማለት ኣይኮነን። ህንዲ ልዚ ሓሸውቲ ሰረቕቲ ታሪክ ዝኾኑ ለሃይለ ደደቢት ዝተመረቆ ማይ ምፍሓር ዝሰርሖ ኣሎ ነገር ምፍሓር ማለት እዩ። ኣነ ልዚኣቶም ዳውን ምግባር እንድሕር ደልየ ኣብ ሓንቲ መዓልቲ ገብሮ እየ። ሃይለ ደደቢት ፈልጠኒ እዩ። ፀርፉ ኣለውን እኮ ጓራያ እንታይ እዩ ገይረዮም ላበለ ነብሩ ዝለጃይ ማለት እዩ። ኣነ ጓራያ እንድሕር ደልዩ ለሃይለ ደደቢት ቁልቁል ኣፉ ደፊአ ኣነ፣ ኣርውዑ ካርግፆ። ግን ኣነ ባህሊ እኒህኒ፣ ወግ እኒህኒ፣ ኣተዓባብያ እኒህኒ። ፀርፊ ዝበሃል ነገር ብዓድና ነውሪ እዩ። በቃ ኣይፅረፊ፣ ሰብ ኣይፅረፊ፣ ነውሪ እዩ። ግርም። ብዝኾነ እታ ንሪኣ ዘለና ደብዳበ ኦፊሻል ደብዳበ ሓቃዊት ድያ ኣይኮነትን ኣይፈልጥን፣ ግን ኩሉ ነገራ ውድእቲ እያ ማለት እዩ። እዚ ነገር እዚ ድማ ብፎቶሾፕ እውን ብካሊእ ነገር እውን ክስራሕ ዝኽእል ስለ ዝኾነ ምናልባት ማሕተም እንተዘለዋ ፅቡቅ እዩ። ፌርማ ግን ኣለዋ። መን ፈራሚኣ እውን ኣይፍለጥን። ንፓብሊክ ሪሊዝ ኣይትውዕልን እያ፣ ናይ ውሽጢ ደብዳቤ እያ ትብል ማለት እዩ። ግንቦት 2024፣ መይ 28 ዝሓለፈ ግንቦት ዓመታ ንእሽለይ ቀሪባ ኣላ ማለት እዩ። ዝተዋሃበቶ ደብዳቤ እያ ነይራ። በዚኣ ድማ ብማሕበር ልምዓት ትግራይ ተቐማጦ ሰሜን ኣሜሪካ ማለት እዩ። እዚኣቶም፣ ኣብዚ እቲ ኣብ ጉዳይ እዚ ብምንታይ መልክዑ ከም ዝኣተወ ይፈልጥን ንዓና ዘምሃረት እያ ባይዘወይ እታ ማሕበር እዚኣ ማለት እዩ። ንዓይ ከም ሓደ ውልቀ ሰብ፣ ኩሉ ኢኮኖሚ ወፃኢ ሸፊና ዘምሃረትኒ ማሕበር እያ ማለት። ማሕበር ልምዓት ትግራይ ማለት ብዙሕ ነገር ትገብር ኣብ ዓድና እያ። ቀፅለ ቢላ ግን እንታይ እዩ ነቲ ሚድያ ንምሕጋዝ ኢላ ማለት እዩ። ንሚድያታት ንምሕጋዝን ከምኡ እውን፣ ንዝተፈላለዩ ናይ ገርዓልታ ኢንስቲትዩት ዝበሃል ኣሎ ንዑ ክነጣይሽና ኢላ 130,000 ዶላር እያ በጅታ ማለት እዩ። ነዚ ድማ፣ ሓላፊና ኢሎም ዶክተር ደብረፅዮን ገብረ ሚካኤል ከም ዝለኣኹሉ ማለት እዩ እዩ ዝዛረብ። ቀፅለ ኣቢሉ ድማ ፍቓድ ደሞዝ 70,000 ዶላር ማለት እዩ ንዶክተር ሃይለ ከም ዝሃብዎ ይዛረብ ኣሎ ማለት እዩ። ስለዚ ዶክተር ሃይለ ብግሉ 70,000 ዶላርን 130,000፣ 200,000 ምዃኑ እዩ። 200,000 ዶላር ረኺቡ ማለት እዩ። ድሕሪኡ ደረቱ ነፊሑ ክዛረብ ግቡእ እንዲ እዚ ደኣ በቃ ሓቁ እንዲ ደኣ እሞ እንታይ ደኣ ኣነ ደኣ እንታይ ትብሉ ማለተይ ከምዚ ክዛረብስ፣ ግድን እዩ። ነዚ ከዓ ማለት እዩ መን ኣሸናፊ ዝበሃል ዘሎ እዩ ኣብ ማሕበራዊ ሚድያ ለቂቕዎ ዘሎ ዘውረድናዮ ደስ ኣሸናፊ ዝበሃል ፍሉጥ እዩ መስለኒ። ቅድሚ ሕጂ እውን ኣብኡ ዝሰርሕ ዝነበረ እዩ። ኦፊሻል ድዩ? ኦፊሻል እንድሕር ኮይኑ የቕንዓልካ። ከምዚ እንጀራ እንድሕር ዳ ተቐራርመሉ ኢኹም ኮይንኩም ግርም እዩ። ትኽክል እዩ ክጓራያ በል እዮም ነዞም ከምዚ ዝበሉ ናወልዒ ፅባሕ ድማ መሊሶም እንተዝሂቦም ንዓይ መፂኡ ከፅምመኒ ካብ ዝኸውን ማለት እዩ። ብዝኾነ ናይ ሎማዓንቲ ቪድዮ ብጣዕሚ ብጣዕሚ ዘገርሙ ሓበሬታታትን፣ ወግዕታትን ዘለዎ እዩ ነይሩ። ነዚ ዝመስል ክሳብ መወዳእታ ስለ ዝተኸታተልኩም ብጣዕሚ እየ ዘመስግን። ልዋም ቅነ ክኾነልኩም፣ የምነ። ሰናይ ቅንያት እየ ዝብለኩም። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።